ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ሰሉስ 29 ሕዳር 2022 እዩ። ናይ ሰዓት እዚ ትሕዝቶና ክትከታተሉ ብኽብሪ እናዓደምና፣ ከም ኩሉ ግዜ ዕለታዊ ዜና ከነቐድም ኢና። ፈለማ ኣርእስታቱ። ካቶሊካውያን ማሕበረሰብ ዓለም ኣብ ኤርትራ ንዝተኣስሩ ኣባ ፍቕረ ማርያም ሓጎስ ኣተኩሮ ክህቡ ጻውዒት ቀሪቡ። ኣልሸባብ ሰበ ስልጣን መንግስቲ ኣብ ዝዓርፍሉ ሆቴል ብዘካየዶ መጥቃዕቲ ኣኼባ ፓርላማ ክሰጋገር ተገዲዱ። ሱዳን ኣብ 8 ኣዋርሕ ኣስታት ፍርቂ ቢልዮን ዶላር ዝዋግኡ ነዳዲ ናብ መጻረይኣ ከም ዝኣለየት ደቡብ ሱዳን ወቒሳ። هذه إذاعة إرنا. ዜና ብዝርዝር። ኣብ ዝሓለፈ ሰሙን ኣቓልቦ ካቶሊካውያን ማሕበረሰብ ዓለም ዝሰሓበ ፍጻሜ 90 ዓመት ዝዕድሚኦም ካርዲናል ጆሴፍ ዜን ኣብ 2019 ኣንጻር ቻይና ኣብ ሆንግ ኮንግ ንዝተኻየደ ሰልፊ ግዳያት ንዝኾኑ ሓጊዝኩም ብዝብል ዝቐረበሎም ክሲ ገበነኛ ኮይኖም ተረኺቦም ዝብል እዩ። ኣባ ጆሴፍ ዘን ኣብቲ ቅድሚ 3 ዓመታት ኣብ ሆንግ ኮንግ ዝተኻየደ ሰፊሕ ተቓውሞ ብዘይ ኣፍልጦ መንግስቲ መጉዳእቲ ንዝበጽሖምን ንዝተኣስሩን ንሕክምናን ሕጋዊ ኣገልግሎታትን ዝውዕል ምወላ ጌርኩም ዝብል ክሲ እዩ ቀሪብሎም። ከም መቕጻዕቲ ድማ 500 ዶላር ክኸፍሉ ተበይንሎም እኳ እንተሎ፣ እቲ መስርሕ ነቲ ብዴሳዊ ስርዓት ቻይና ዝዝወር መንግስቲ ከም ምእዛዝን ዘይፍትሓውን ዘይደሞክራሲያውን ተወሲዱ ኣብ ካቶሊካውያን ማሕበረሰብ ዓለም ኣዛራቢ ኣርእስቲ ኮይኑ ይርከብ። በንጻር እዚ፣ እቲ ማሕበረሰብ ጉዳይቶም ካብ መገሻ ናብ ዓዶም ኣብ ዝምለሱ ዝነበሩ እዋን ኣብ 15 ጥቅምቲ ካብ ማዕርፎ ነፈርቲ ኣስመራ ተወሲዶም ብዘይ ዝኾነ ሕጋዊ መስርሕ ኣብ ማእሰርቲ ዝርከቡ ጳጳስ ካቶሊካዊት ቤተ ክርስቲያን ኤርትራ ዘመንበረ ሰገነይቲ ኣባ ፍቕረ ማርያም ሓጎስ ብዙሕ ኣቓልቦ ክህቦ ዘይምኽኣሉ ዘተሓሳስብ ምዃኑ መርበብ ሓበሬታ ክሩክስ ካብ ሮማ ጸብጺቡ። እቲ መርበብ ብተወሳኺ ኣቐዲሙ እውን ልዕሊ 90 ዓመት ዝዕድሚኦም ፓትርያርክ ተዋህዶ ኦርቶዶክሳዊት ቤተ ክርስቲያን ኤርትራ ኣብ ማሕዩር ከም ዝዓረፉ ብምዝኽኻር፣ ኤርትራ ብምግሃስ መሰል እምነታትን ምእሳር ኣመንትን ካብታ ብኮሙኒስታዊ ስርዓት እትልለ ቻይና ከም ዘይትሕመቕ ኣገንዚቡ። ኣባ ፍቕረ ማርያም ልክዕ ከም ካርዲናል ጆሴፍ ዘን ዴሞክራሲ፣ ሰናይ ምሕደራ፣ ሰላምን ልምዓትን፣ ድሕነት ህዝቢ ክሕሎን ህዝቢ ብዘይ ፍርሕን ሸቑረራን ክመላለስ፣ ርእይትኡ ብናጻ ክገልጽን ዝኣመሰለ መሰረታዊ መሰላት ዜጋታት ሓንቲ ሃገር ክኽበር ብዓውታ ክጽውዑ ምጽንሖም እቲ ጸብጻብ ኣዘኻኺሩ። ኣብ ክሊ ዕድመ 50ታት ዝርከቡ ኣባ ፍቕረ ማርያም ንኽፍትሑ ኣህጉራዊ ማሕበረሰብ ቆላሕታ ብምግባር ኣብ ልዕሊ መንግስቲ ኤርትራ ጸቕጢ ከዛይድ ዝጽውዕ ብኤርትራውያን ዝተወደበ ሰልፍታት ኣብ ሓያሎ ሃገራት ምክያዱ ይፍለጥ። ኣብ ኤርትራ መራሕቲ ሃይማኖት፣ ኣቦታትን ኣዴታትን ዝርከብዎም ኣሽሓት ሰዓብቲ ዝተፈላለየ እምነታት በብእዋኑ ተኣሲሮም እዮም። ዓሰርታት ካብኣቶም ብዘይ ዝኾነ ሕጋዊ መስርሕ ካብ 29 ክሳብ 17 ዓመታት ኣብ ማእሰርቲ ይርከቡ። ኣልሸባብ ኣብ ከተማ ሞቓዲሾ ከባቢ ቤተ መንግስቲ ንዝርከብ ሰበ ስልጣን ዝዓርፍሉ ሆቴል ከም ዘጥቅዐ ኣካላት ጸጥታ እታ ሃገር ንማዕከናት ዜና ኣረጋጊጾም። ዕጡቓት ኣልሸባብ 27 ሕዳር ለይቲ ናብቲ ሆቴል ድሕሪ ምእታዎም ንኣስታት 12 ሰዓታት ከም ዝተቖጻጸርዎ እዩ ተሓቢሩ። በቲ መጥቃዕቲ ብውሕዱ ኣርባዕተ ሰባት ክቕተሉ እንከለዉ፣ ዛጊት ቁጽሮም ብልክዕ ዘይተሓበረ ሰባት ቆሲሎም። መንነት ናይቶም ዝሞቱን ዝቖሰሉን ብዝርዝር ኣይተገልጸን። ሓደ ሚኒስተር ክቖስል እንከሎ፣ ካልእ ሚኒስተር ብዘይ ዝኾነ መጉዳእቲ ከም ዝደሓነ ግና ተረጋጊጹ ኣሎ። እቲ ብቪላ ሮዝ ዝፍለጥ ሆቴል፣ ሰበ ስልጣንን ኣባላት ባይቶን ዝዓርፍሉን ኣኼባ ዘካይድሉን ምዃኑ ይፍለጥ። ኣብ ቀረባ መዓልታት ክካየድ ተወጢኑ ዝነበረ ኣኼባ፣ ብሰንኪ እቲ መጥቃዕቲ ናብ ካልእ እዋን ተሰጋጊሩ ከም ዘሎ ፓርላማ ሶማል ሓቢሩ። ኣልሸባብ ኣብዚ ወርሒ እዚ ጥራይ ብውሕዱ ሓሙሽተ መጥቃዕታት ብምክያድ ልዕሊ 200 ሰባት ከም ዝቐተለን ሓያሎ ከም ዘቑሰለን ጸብጻባት እታ ሃገር ይሕብር። ብነፈርቲ ውግእ ኣሜሪካን መሻርኽትን ዝድገፍ ዘሎ ሰራዊት ፈደራላዊ መንግስቲ ሶማል ሓያሎ ከባቢታት ካብ ኣልሸባብ ሓራ ከም ዝገበረ እዩ ዝገልጽ። ፕረዚደንት ሓሰን ሸኽ ማሕሙድ ኣብዚ ቀረባ መዓልታት ካብ ኣልሸባብ ሓራ ናብ ዝወጸ ከባቢታት ከም ዝበጽሐ መርበባት ዜና እታ ሃገር ሓቢረን። እንተኾነ፣ ኣልሸባብ ኣብ ከተማ ሞቓዲሾን ካልእ ከባቢታትን ሶማል ተደጋጋሚ መጥቃዕታት ብምውዳብ ጸጥታ እታ ሃገር ውሕስነት ከም ዘይህልዎ ክገብር ክኢሉ ኣሎ። ካብ ደቡብ ሱዳን ብሻምብቆታት ኣቢሉ ብመንገዲ ሱዳን ናብ ዕዳጋ ዓለም ክቐርብ ካብ ዝተላእከ ነዳዲ፣ እቲ 446 ሚልዮን ዶላር ዝግመት ናብ መጻረዪ እታ ሃገር ከም ዝተኣልየ መንግስቲ ደቡብ ሱዳን ወቒሱ። ሱዳን መዓልታዊ 28,000 በርሚል ነዳዲ ናብ መጻረይታታ ትኣሊ ኣላ ክብል ዝወቐሰ ሚኒስተር ነዳዲ ደቡብ ሱዳን ፑት ካንኮል፣ ተረፍ ናይቲ ኣቐዲሞም ዝኸተምዎ ግዝያዊ ፊናንሳዊ ስምምዕ ክትመልስ እውን ሓቲቱ። ብመሰረት መግለጺ እቲ ሚኒስተር፣ ካብ መጋቢት ክሳብ ጥቅምቲ 2022 ኣብ ዝነበረ ሸሞንተ ኣዋርሕ ጥራይ ብድምር ኣስታት ፍርቂ ቢልዮን ዶላር ዝግመት ነዳዲ ብዘይ ኣፍልጦ ደቡብ ሱዳን ናብ ሱዳን ግዒዙ። ደቡብ ሱዳን ክሳብ እዚ እዋን እዚ ልዕሊ 3 ቢልዮን ዶላር ንሱዳን ከፊላ ከም ዘላ ዘመልከተ እቲ ሚኒስተር፣ መንግስቲ ሱዳን ግና ዝኸተመሉ ውዕላት ኣየኽብርን እዩ ዘሎ ክብል ነቒፉ። መዓልታዊ ኣስታት 150,000 በርሚል ነዳዲ ከም እተፍሪ እትግለጽ ደቡብ ሱዳን፣ ብሻምብቆታት ኣቢሉ ናብ ሱዳን ድሕሪ ምእታው ካብ ፖርት ሱዳን እዩ ናብ ዕዳጋታት ዓለም ዝለኣኽ። እንተኾነ፣ ኣብ መንጎ እዘን ክልተ ጎረባብቲ ሃገራት ብጉዳይ መሸጣ ነዳዲ ዘይምትእምማን ተፈጢሩ ስለ ዘሎ፣ ደቡብ ሱዳን፣ ወደባት ጅቡትን ካልኦት ኣብ ምብራቕ ኣፍሪቃ ዝርከባ ሃገራትን ከም ኣማራጺ ክትግልገለሉ ኣብ ዳህሳስ ትርከብ። ክቡራት ሰማዕቲ፣ ዜና ተዛዚሙ ኣሎ።